ተኸታተልቲ መደብ ፌርና፣ ካብዛ ጥዕምቲ ዜማ ተመሊሰ ናብቲ ፍቱው ኮሜድያን ማይናስ የኸብለኩም። ኣብ ዝሓለፈ ሰሙን ቀዳማይን ካልኣይን ክፋሉን ተኸታቲልና ኔርና። ሕጂ ኸኣ ሳልሳይን ናይ መወዳእታን ክፋል ከቕርበልኩም እየ። እምበኣር ናብ ሚድያም ክብለኩም። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ። ደሓን ኩኒ ካሰላዮ፣ ካሰላዮ፣ ንድኽነት ረሲዕናዮ፣ ንድኽነት ረሲዕናዮ። ተዓጺኹም ዘለኹም፣ ዘለኹም፣ በዛ ዜማ ሰላምታ ይልእኸልኩም፣ በዛ ዜማ ሰላምታ ይልእኸልኩም። ሰላም ሰላም ይብለኩም ኣብዛ ልበይ ሰፈርኩም፣ ሰላም ሰላም ይብለኩም ኣብዛ ልበይ ሰፈርኩም። ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ፣ ኣለኹ ዶ ኣለኻ ዶ፣ ሰላም ሰላም ብማዕዶ። ሕጂ ብዛዕባ ኣብ ቀረባ እዋን ዝወፀት ናይ ብዓበይትኹም ብንኣሽቱ ትድረፍ ዘላ ሰላም ሰላም ክብለኩም። ኣብዛ ልበይ ሰፈርኩም ኣለኺ ዶ ኣለኻ ዶ፣ ሰላም ሰላም ብማዕዶ። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ሰላም ሰላም ክብለኩም ኣብዛ ልበይ ሰፈርኩም። ኣኒ ኣኒ ዲገዳ ዲገዳ ገባ ገባ ላዒሳ ላዒሳ። እንታይ ማለት እዩ ላዒሳ? እንዴ ቋንቋ። ኣኒ ከ? ፍጹም ኣይፈልጦን እዩ። ገባ ከ? እዋ። ኣኒ ገባ ዲግራ ዲግራ ላዒሳ ማለት እንታይ ማለት እዩ መሲልኪ? ኣብ ትግርኛ ምሽ ሓደ ሰብ ክደርፍ ከሎ ሳሕ በሎ በሎ ኣትሃቢ ገለ ትብል ኢኻ። እዚ ኸዓ ኣብ ብሄረ ዓፋር ሰሓብ ኣሙቆ ኣጣቕዕ ገለ መለ ከምኡ ማለት እዩ። ከምዚ ሰሓብ ኣጆኻ ኣጣቕዕ ኣርስኖ ገለ ማለት እዩ። እሞ ነታ ደርፊ ከማስ ብጣዕሚ እሳ ኣርሲናቶ፣ እሳ ኣርሲናቶ። ኣብቲ በዓል ኢኻ ትፈልጥ ዶ? ነየን? ነታ ደርፊ። ናተይ እንድያ። ዋ፣ ሕጂ ናትካ ኣይኮነትን፣ ናይ ኩሉ ኣብ ዓለም ዘሎ ህዝቢ እያ ኮይና። ኦ፣ ግን ኣብ ቲቪ ዋላ ተዘይረኣኹዋ ኣብ ገዛ ይሪኣ። ወሊዕኻ ገለ ከም ሰብካ ትሪኣ ኢኻ ማለት እዩ። እዋ፣ ከም ሰበይ ይሪኣ። ሕጂ ናይ ህዝቢ ስለ ዝኾነት ተፍቂድኩምለይ ከኣ፣ ሕጂ ከኣ ይሪኣ ደሓን። ተርእየና። የርእየኩም። እሞ ርእየና በል። ኩልዓ? ወላ እያ። ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ሰላም ሰላም ክብለኩም ኣብዛ ልበይ ሰፈርኩም፣ ኣለኹ ዶ ኣለኻ ዶ፣ ሰላም ሰላም። ዋው፣ ቴንክ ዩ፣ የቐንየልና። ልውላዕ ጠፍእ ኣሎ። ኣረ ግን ዝወዓካ ኢና። ማይናስ፣ ኣብዚ ሕጂ ኣብ ውሽጢ ዘሎ፣ ኣብ ደገ፣ ኣብ ዝተፈላለዩ ኩርናዕ ዓለም፣ ኣብ ኤሮጳ፣ ኣብ ኣሜሪካ፣ ዋላ ኣብ ውሽጢ ሃገር እውን ብዙሓት ኣለዉ። ብቐዳማይ ብዝሓበርናዮ ከማነይ ብዙሓት ኣብ ውሽጥን ወፃእን ዝነብሩ ይልእኹልና ኣለዉ። ባንዴራኦም ገይሮም፣ ህፃናት ዋላ መልሓሶም ዘይፅረዩ ኩሎም ቪድዮ ይልእኹ ኣለዉ። እሞ በዛ ዜማ ቀዳማይ ንዓኻ ተሰሚዕካ፣ እንታይ ተሰሚዕካ? ካልኣይ ከዓኒ ብመገዲ ፊዮና እንታይ ትብሎ? መጀመርታ ዝኾነ ነገር ህፃን ክገብሮ ከሎ ደስ ዝብለካ እዩ። በዚ ኣጋጣሚ እዚ ከዓ ኩሎም እቶም ህፃናት ባንዴራ ሒዞም ክደርፍዋ ከለዉ፣ ብፍላይ በቲ ሰያፍ መልሓሶም ገይሮም ኣብ ልበይ ሰፈርካ ክብሉ ከለዉ ብሓፈሻስ ገለ ዓይነት ስምዒት ይስምዓኒ፣ ይሕጎስ። በዚ ኣጋጣሚ እዚ ኸኣ ንኹሎም ተኸታተልቲ መደብ ፊዮሪና ኣጆኹም፣ ካብዚ ዝበልጽ ነገር ከኣ ብሕጂ ከዳልወልኩም እየ፣ ብሕጂ ክሰርሕ እየ። ኩሉ ግዜ ከኣ ጠዓሞት፣ መዓልቲ መዓልቲ ጠዓሞት ተብሊዖምኒ ከኣ ኣብ ፊዮሪና ከኣ ክመጽእ እየ። ኩልኹም ህጻናት ኣብ ሙሉእ ዓለም ዘለኹም፣ ኣብ ውሽጥን ኣብ ደገን ዘለኹም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም፣ ኣብ ልበይ ሰፈርኩም። ኪዲ። ሕራይ ማይናስ፣ እዛ ኣብ ልበይ ሰፈርኩም ትርጉማ እስከ ንገረና። ኣብ ልበይ ሰፈርኩም? እወ። ማለት፣ ትርጉማ? እወ። ኣይትፈልጥያን ኢኺ? ሕጂ ካባኻ ሰማዕ እምበር። ኣብ ልበይ ሰፈርኩም ደኣ እንታይ ማለት እዩ መሲልኪ? ከምዚ እንታይ ክብሎ እየ እሞ? ከምዚ ኣብ ማለት ኣብ እዩ። ልበይ ማለት ከኣ ልበይ ማለት እያ። እወ። ሰፈርኩም ከኣ ከምዚ ሰፈርኩም ማለት እያ። ሕጂ እወ። ኣብዚ ካብዚ ናብዚ ዘሎ ጋብ እዩ ዝሽፍን። ኣብ ትብል። ምስ ሓዝካያ ልበይ ትብል። እወ። ሽዑ ምስ ወዳእካያ ልበይ ከኣ ሰፈርኩም ትብል። ሽዑ ካብ ሰላምታ ተድሕነካ ማለት እዩ። ሕጂ ኣብ ልበይ ሰፈርኪ፣ ልበይ ሰፈርኪ፣ ኣብ ልበይ ሰፈርኪ፣ ልበይ ሰፈርኪ። እወ። ብገፊሕ መግለጺ፣ ሰፊሕ መግለጺ። መተካእታ ብሓጺሩ ግን ሰላምታ። ኣብ ልበይ ሰፈርኩም። ኣብ ልበይ ሰፈርኩም። ከመይ ኣገላልጻ? ብጣዕሚ ገለ ዓይነት። ኣጆኻ፣ ሓንቲ ሕቶ እያ ተሪፋትና ዘላ። ሰዓት ደሓን፣ ደሓን፣ ኣጆኹም ቀጽሉ። ሰዓት ደሓን ጌና እዩ ዘሎ፣ ኣይትሰርሕን እያ። ንገረኒ እምበር ሰዓት። ኣይትሰርሕን እያ። ዘይሰርሕ ፎርማቶ። ኖ፣ ኖ፣ እዚኣ፣ ጥዕም ቢሉ እንድዩ ጊፍት ሂብኒ፣ ናይ ብሓቂ እየ። ሕጂ እንታይ ገይሩ ምስ ተባላሸወቶ ሂብኒ ንዓይ ጊፍት። ሕጂ ኣነ ደሓን እየ፣ ዋላ ዝተባላሸወ ከቐምጥ እኽእል እየ። ሕጂ ዘዝተቐመጠ፣ ዘዝተባላሸወ ኣብዚ እዩ ደቐምጦ ጥዕም ቢሉ። ሕጂ ረእያ ዋላ ኣይትሰርሕን እያ። ሰባርያ። ኣይትንቀሳቐስን እያ ዘላ ሰባርያ። ማለት። እወ፣ ንኽብሩ ግን እሱ ተመሲጡ ደስ ኢልዎ ህያብ ስለ ዝሃበኒ ኣብዚ ክገብሮ ድየ፣ ኣብዚ ግበራ ተይልኒ ከማን ክገብራ እየ። ምገበርከ? እወ፣ ግን ጸጉሪ እንታይ ደድተባላሸወ እዩ ዝበኒ። ከም መጓዓዝ ኣብዚኣ ተመልከማዲ? ሓድሽ ተይልካዮ፣ ደሓን ምስ ተባላሸወት ኣብ ክበካ። ክበካ። ሕራይ እምበኣር ማይናስ፣ ብኤሪ ቲቪ ብዙሕ ትምህርትታት ኢኻ ትህበና ዘለኻ። ንገሊኦም ከም ዳኛ ኾንካ፣ ሰላም ዝበሃል ትፈላልዮም። ኣነ ገበርኩን ዝብለካ ድማ ኣብ ስክሪን ወሊዕካ ገለ ተርእዮም። ንገሊአን ጀበልአን ትሰብረለን፣ ጀበልአን ጌርካ ቆልዑት ትእቱ። ገሊኦም ቀይሕ፣ እዋ። ገሊኦም ብጫ። እዋ፣ ነቲ ዘግደሎ ብጫ፣ ብቀይሕ፣ ነቲ ደሓን ዝኾነ። ደሓን ከዓ ብጫ ማእከል። እዋ፣ እሱ ኣብ ዘለዎ ኮይኑ፣ እቶም ሕጂ ብሃንቀውታ ዝርእዩና ዘለዉ ተኸታተልቲ መደብ ፊዮሪና ከዓ ብዛዕባ ኮሮና ቫይረስ ገለ ምኽርታት ክትህቦም። ሕራይ፣ ሕጂ ከምዚ ዶክተራት ኣብ ስቱድዮ ከምኡ ኮይንና ኣለና ማለት እዩ። መጀመርታ ህፃናት ኩሉ ግዜ ኢዶም ክሕፀቡ ኣለዎም። እዎ። ዓበይቲ ከዓ ከምቲ ሕዚ ኢና ገዲፍናዮ ዘለና፣ ምኽንያቱ ዓበይቲ ከዓ ንህፃናት ኢልና ኢልኩም ምሕፃብ ከይተቋርፁ። ህፃናት መጀመርታ ኢዶም ክሕፀቡ ኣለዎም ን20 ሰከንድ ዝኸውን። ደሓር ንሰብ ከዓ ሰላም ክብሉ የብሎምን። ንሰብ ብምንታይ ኢና ሰላም ንብሎ? ወይ ብኣፍና ወይ ብልብና። ስለዚ ክእከቡ ከዓ የብሎምን። ዋላ ኣብ ከም ደቂ ገዛውቲ ኮንካ ክትዕልል ከለኻ ክትእከብ የብልካን። እንተተኣኪብካ ከዓ ቀጻሊ ኢድካ ክትሕጸብ ኣለካ። ስለዚ ብኸምኡ ኮሮና ቫይረስ ክንከላኸሎ ኢና። ኩሎም ህፃናት ሰምዑን ኣለዉ፣ ጥንቁቓት እዮም። ድሮ ከማን ጀሚሮም ኣለዉ፣ ሕፀቡ ኣለዉ ገሊኦም። ረእዮም ከምዚ ኢለክ ሕጂ ጥንቁቓት እዮም ህፃናት ኩሎም። ምኽሪ ናይ ሓኪም፣ ምኽሪ ናይ ወለዲ፣ ምኽሪ ናይ መምሃራን፣ ምኽሪ ናይ ዓበይቲ ኣሕዋቶም ስለ ዝሰምዑ ኮሮና ቫይረስ ከዓ ኣይሕዞምን እዩ እንድሕር ተጠንቂቖም። ፍቱዋት ተኸታተልቲ መደብ ፊዮሪና፣ እዚ ማይናስ ክብለኩም ዝጸንሐ ምኽርታት ኣብ ግብሪ ከም ተውዕልዎ እርግጸኛ እየ። ፍቱዋት ተኸታተልቲ መደብ ፊዮሪና፣ እዚ ሚርያም ክትብለና ዝጸንሐት ወይ ሜሪ ሽኮር ክትብለና ዝጸንሐት ኣብ ተግባር ከም ተውዕልዎ እርግጸኛታት እየ። ከውዕልዎ እዮም። ከውዕልዎ እዮም። ሕራይ። ርግጸኛታት። ትላገጸለይ ኣለኻ ምሽ? ትላገጸለይ ኣለኻ። በል ከም መቕጻዕቲ፣ ከም መቕጻዕቲ። ከም መቕጻዕቲ። እዋ። ሓንሳብ በኣ ክውዳእ ንቕድም። ወዲና ኣለና ኢለካ ነይረ፣ ከም መቕጻዕቲ ግን ሓንቲ ሕቶ ክበካ እየ። ማይናስ፣ ሕድሪ ሰማእታት ንዓና ንተምሃሮ እንታይ እዩ? እዋ፣ ሕድሪ ሰማእታት ንተምሃሮ ብሓፈሻ ንኹሎም ህፃናት ንኹሎም ተምሃሮ ማለት እዩ። ተምሃሮ ተማሂሮም ኣብ ዝለዓለ ደረጃ ተበፂሖም፣ ተማሂሮም ሃገር እንተማዕቢሎም፣ ኣብ ሃገሮም ፀብለል ኢሎም ወፂኦም፣ ኪንዮ ሃገር ወፂኦም ምስ ዓለማት ብሓንጎል ይኹን ብኩሉ መለክዒታት ተወዳደርቲ እንተኾይኖም ሕድሪ ሰማእታት ተግቢሮም ማለት እዩ። ብሓቂ ሎማዓንቲ ክሒስካና ማይናስ፣ ካብዚ ኩሉ ግዜ ፅባሕ ፅባሕ እናበልካ ጦቕ ዘበልካና ሎማዓንቲ ክሒስካና። ሕጂ ደኣ ከመይ ድየ ተዳልየ መፅየ? ተዳልያ። ተዳልየ መፅየ። እሞ ካልእ መዓልቲ ከዓ ንፅዋዓካ ማለት እዩ። ናይ ግድን። ኣነ ከዓ ናይ መወዳእታ በዚ ኣጋጣሚ እዚ ንመደብ ፊዮሪና፣ ንሚርያም ናይ መወዳእታ ሕቶ፣ መደብና ኣብ ምውድኡ ገፁ እንድዩ፣ ናይ መወዳእታ ሕቶ ክሓተኪ። ክትሓተኒ? ናይ መፃኢ መደብኪ እንታይ እዩ? ኣነ ማለት ድዩ? እዋ። ኣነ ደኣ ዶክተር ይኾን ዘሊ። ኣብኡ ከለኹ ከዓ ጋዜጠኛ። ማለት፣ ዶክተርስ ሕጂ ክትኮኒ ነይርኪ ኮሮና ኮነ። ኣበይ እሞ? ኣጆኺ ክትኮኒ ኢኺ። ዶክተር ክትኮኒ ትደሊ? እዋ። እሞ ከመይ ጌርካ ዶክተር ከም ዝኽወን ብስእሊ ከርእየኪ? ሓራይ ኣርእየኒ። 30 ኪሎ ሜተር ሒዝኪ ንግሆ ንግሆ። ተቒለኪ ኣጆኺ። ክትኮኒ ኢኺ፣ ፃዓሪ፣ በርትዒ፣ ዝደለኽዮ ፃማኺ ይሃብኪ። ኣሜን። ቴንክ ዩ። እምበኣር ፍቱዋት ተኸታተልቲ መደብ ፊዮሪና፣ ምስ ማይናስ ዝጸንሓና ዕላል ከም ዝፈተኹሞ ኣይጠራጠርን እየ። ሎማዓንቲ ዝነበረና ዕላል እዚ ክትከታተልዎ ዝጸናሕኩም ነይሩ። ኣብዚ ቀጻሊ ግዜ ከኣ ማይናስ ክንዕድመካ ኢና። ሽዑ ኸ ክትጠልመና ዲኻ? ኖ፣ ኖ፣ ሕጂ ደኣ ንስኹም ጥራሕ ከይትጠልሙኒ ኣነ ነጊረኩም። ጸገም የለን። ኣነ ነጊረኩም። ቃል ኣትዩልና ኣሎ፣ ቃሉ ክሕሉ እዩ። ኣብ ዝመጽእ ግዜ ከኣ ኢንተርቪው ክንገብረልካ ኢና። ሰላም ሰላም ኩለኩም ኣብዛ ልበይ ሰፈርኩም። ሰላም ሰላም ኩለኩም ኣብዛ ልበይ ሰፈርኩም። ኣለኹ ዶ ኣለኻ ዶ? ሰላም ሰላም ብማዕዶ። ደሓን ኩኒ ካሰላዮ፣ ካሰላዮ፣ ንድኽነት ረሲዕናዮ፣ ንድኽነት ረሲዕናዮ። ተዓጺኹም ዘለኹም፣ ዘለኹም፣ በዛ ዜማ ሰላምታ ይልእኸልኩም፣ በዛ ዜማ ሰላምታ ይልእኸልኩም። ሰላም ሰላም ይብለኩም ኣብዛ ልበይ ሰፈርኩም። ሰላም ሰላም ይብለኩም ኣብዛ ልበይ ሰፈርኩም። ኣለኹ ዶ ኣለኻ ዶ? ሰላም ሰላም ብማዕዶ። ኣለኹ ዶ ኣለኻ ዶ? ሰላም ሰላም ብማዕዶ። ካብ ገዛኹም ኣይትውፁ፣ ኣይትውፁ፣ ገለ ዓይነት ቫይረስ ሒዝኩም ከይትመፁ፣ ሰዳድ ዓይነት ቫይረስ ሒዝኩም ከይትመፁ። ሓካይመይ ከመይ ኣለኹም፣ ከመይ ኣለኹም? ዓስብኹም ርከብዎ ካብ ህዝብኹም፣ ዓስብኹም ርከብዎ ካብ ህዝብኹም። ከመይ ኣለኹም ሰራዊትና፣ ሰራዊትና፣ ለይትን ቀትርን ዘይደቀስኩም ምእንታና፣ ለይትን ቀትርን ዘይደቀስኩም ምእንታና። ኣለኹ ዶ ኣለኻ ዶ? ኮፍ ኢልኩም ብማዕዶ። ኣለኹ ዶ ኣለኻ ዶ? ሰፍለናኩም ብማዕዶ። ኣለኹ ዶ ኣለኻ ዶ? ኮፍ ኢልኩም ብማዕዶ። ኣለኹ ዶ ኣለኻ ዶ? ሰፍለናኩም ብማዕዶ። ሰላም ሰላም ክብለኩም ኣብዛ ውሽጠይ ሰፈርኩም። ሰላም ሰላም ክብለኩም ኣብዛ ልበይ ሰፈርኩም። ሰላም ሰላም ወለዲ፣ ወለዲ፣ ብጸሎትኩም እዩ ዝጥጥሕ ዝመንገዲ፣ ብጸሎትኩም እዩ ዝወግሕ እዚ ለይቲ። ከመይ ኣለኻ ክቡር ህዝበይ፣ ክቡር ህዝበይ፣ ኣብዛ ልበይ ኣብዛ ውሽጢ።